ካብ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ዜናዊ መሰናዶና ንፍልም ኣለና። ንሎሚ ዓርቢ 16 መስከረም ዝተዳለወ ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣብ ማእከል ጥዕና ሻምብቆ ዝተዋደደ ጸሓያዊ ጸዓት ኣብ ብቕዓት ዝወሃብ ኣገልግሎት ዓቢ ኣስተዋጽኦ ይገብር ኣሎ። ኣብ ንኡስ ዞባ ደቡብ ደንከል ህዝብን ምምሕዳርን ከባቢ ዋደ ንዕቤት ኣገልግሎት ትምህርቲ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሰንዓፈ ዝወሃብ ትምህርቲ ምምራሕ መኪና ካብ ብዙሕ ወጻኢታት ከም ዘድሓኖም ነበርቲ ገሊጾም። ትግባረ ኑክሌሳዊ ስምምዕ ኣብ ልዕሊ ኢራን ጸኒዑ ዘሎ እገዳ ምስ ተላዕለ ጥራይ ከም ዝወሓስ ፕረዚደንት ኢብራሂም ራኢሲ ሓቢሩ። ኣሜሪካ ኣብ ልዕሊ ዝተወሰኑ ትካላትን ሰብ መዝን ሩስያ ሓድሽ እገዳ ከም ዝወሰነት ኣፍሊጣ። ኣብ ሱዳን ብሓደጋታት ዕልቕልቕ ኣስታት 140 ሰባት ከም ዝሞቱ ተገሊጹ። ኣብ ማእከል ጥዕና ሻምብቆ ዝተዋደደ ጸሓያዊ ጸዓት ኣብ ብቕዓትን ስሉጥነትን ዝወሃብ ኣገልግሎት ዓቢ ኣስተዋጽኦ ይገብር ኣሎ። ወኪል ኤሪና ወልደጋብር ሃብተስላሴን ዘዳለዎ ጸብጻብ ዳናይት ገብረህይወት ከተቕርቦ እያ። ኣብ ማእከል ጥዕና ሻምብቆ ዝተዋደደ ናይ 4000 ኪሎ ዋት ጸሓያዊ ጸዓት ኣብ ጽፈትን ብቕዓትን ዝወሃብ ኣገልግሎታት መሰረታዊ ለውጢ ኣምጺኡ ከም ዘሎ ተሓቢሩ። ሓላፊ ኣገልግሎት ጥዕና ኣብ ንኡስ ዞባ ሻምብቆ ነርስ ተኽለ ዘወንጌል ኣብ ዝሃቦ ሓበሬታ፣ እታ ማእከል ምስ ብዝሒ ተገልገልትን ዓይነት ሕማማትን ዝመጣጠን ኣገልግሎት ንኽትህብ በብእዋኑ ዝተፈላለየ መሳርሒታትን ዓቕሚ ሰብን ክማልኣላ ምጽንሑ ብምጥቃስ፣ ምውሓስ እኹል ቀረብ ጸሓይ ኣብ ምዕቃብ መድሃኒት ቀጻሊ ረድኤት ንምሃብን መሳርሒታት ንምምካንን ዓቢ ኣበርክቶ ከም ዘለዎ ገሊጹ። ኣብ ትካል ጥዕና እቲ ንኡስ ዞባ ብሓፈሻ፣ ኣብ ማእከል ጥዕና ሻምብቆ ድማ ብፍላይ ዝወሃብ ኣገልግሎታት ብዓይነትን ብቕዓትን ንምምሕያሽ ዝሰላሰል ዘሎ ዕማም ኣብ ባይታ ዝምስገን ለውጢ የመዝግብ ከም ዘሎ ዝጠቐሰ ነርስ ተኽለ፣ ንቕሓት ሕብረተሰብ ኣብ ተጠቃምነት ዘመናዊ ኣገልግሎት ጥዕና ንምዕባይ ውሁድ ጻዕሪ ክድንፍዕ ኣተሓሳሲቡ። ኣብ ክታበት ቆልዑን ክትትል ቅድሚ ሕርስን ተመዝጊቡ ዘሎ ለውጢ ዝምስገን ምዃኑ ብምሕባር፣ ቁጽሪ ናይተን ኣብ ትካል ጥዕና ዝሓርሳ ነብሰ ጾራት ንምዕባይ ልዑል ጻዕሪ ክግበር፣ ህዝቢ ድማ ኣብ ከባቢኡ ንዝርከባ ትካላት ጥዕና ዝጎደለን ኣብ ምምላእ ክዋሳእ ኣዘኻኺሩ። ኣብ ንኡስ ዞባ ሻምብቆ ኣርባዕተ መደበራት ጥዕናን ሓንቲ ማእከል ጥዕናን ኣለዋ። ኣብ ንኡስ ዞባ ደቡብ ደንከል ህዝብን ምምሕዳርን ከባቢ ዋደ ንዕቤት ኣገልግሎት ትምህርትን ዕዙዝ ተሳትፎ ተምሃሮን ብኣድማዕነት ከም ዝሰርሑ ገሊጾም። ኣባላት ኮሚቴ ወለዲ መባእታ ማእከላይን ካልኣይን ደረጃ ቤት ትምህርቲ ዋደ ንኤሪና ኣብ ዝሃብዎ ሓበሬታ፣ ህዝቢ እቲ ከባቢ ብዝተኻየደሉ ቀጻሊ ጎስጓስን ደቁ ዘመዝግብዎ ዘለዉ ዓወትን ኣበርክትኡ እናበረኸ ከም ዝመጸ ብምጥቃስ፣ ደቆም ናይ ካልኣይ ደረጃ ትምህርቲ ብቐረባ ምእንቲ ክረኽቡ ዝሰርሕዎ ተወሰኽቲ ክፍልታትን ንመምህራን ዝገብርዎ ምትብባዕን ናቱ መርኣያ ከም ዝኾነ ኣብሪሆም። ተሳታፍነት ተምሃሮ ኣብ መኣዲ ትምህርቲ ርኡይ ዕቤት ስለ ዘመዝገበ፣ እታ ቤት ትምህርቲ ኣብ ሓጺር ግዜ ካብ መባእታ ናብ ማእከላይ ደረጃ፣ ካብ ዓመተ ትምህርቲ 2020-2021 ጀሚራ ድማ ናብ ካልኣይ ደረጃ ከም ዝዓበየት ዝሓበሩ እቶም ወሃብቲ ርእይቶ፣ ኣብ ሃገራዊ መርመራ ሻምናይ ክፍሊ ካብ ኩለን ኣብ ዞባ ደቡባዊ ቀይሕ ባሕሪ ዝርከባ ኣብያተ ትምህርቲ ዝበለጸ ውጽኢት ከም ዘመዝገበት ሓቢሮም። ንሳቶም ኣብ መወዳእታ፣ ሎሚ ዓመት ጽበት መምሃሪ ክፍልታት ከየጋጥም ብኣግኡ ኣርባዕተ ተወሰኽቲ መምሃሪ ክፍልታት ይሰርሑ ከም ዘለዉ ብምጥቃስ፣ ምምሕዳር ዞባን ጨንፈር ሚኒስትሪ ትምህርትን ዝገብረሎም ደገፍ ኣመስጊኖም። መባእታ ማእከላይን ካልኣይን ደረጃ ቤት ትምህርቲ ዋደ፣ ኣብ ዓመተ ትምህርቲ 2021-2022 ኣብ ሃገራዊ መርመራ ሻምናይ ክፍሊ ካብ ዝተሳተፋ ኣብያተ ትምህርቲ ዞባ ደቡባዊ ቀይሕ ባሕሪ 100 ሚእታዊት ዘሕለፈት ኣብነታዊት ቤት ትምህርቲ እያ። ኣብ ንኡስ ዞባ ሰንዓፈ ዝወሃብ ትምህርቲ ምምራሕ መኪና ካብ ብዙሕ ሃልክን ወጻኢታትን ከም ዘድሓኖም ነበርቲ ገሊጾም። ንጸብጻብ ወኪል ኤሪና መሓመድ ኣይፈራሕ፣ ኣርሴማ ኣስመሮም። ኣብ ንኡስ ዞባ ሰንዓፈ ካብ 2012 ኣገልግሎት ትህብ ዘላ ትካል ትምህርቲ ምምራሕ መኪና ፌሩዝ፣ ኣብ ቀረብኦም ሰልጢኖም ሕጋዊ መምርሒ ፍቓድ ንኽሕዙ ልዑል ኣበርክቶ ትገብር ከም ዘላ ነበርቲ ገሊጾም። እታ ትካል ቅድሚ ምኽፋታ ኣገልግሎት ትምህርቲ ምምራሕ መኪና ንምርካብን ሕጋዊ መምርሒ ፍቓድ ንምሓዝን ናብ ዓዲ ቀይሕ፣ ደቀምሓረን ኣስመራን ክኸዱ ይግደዱ ምንባሮም፣ እዚ ድማ ንተወሳኺ ወጻኢታት የቃልዖም ከም ዝነበረ ዝገለጹ ሰልጠንቲ፣ ኣብዚ እዋን እዚ ግና ኣብ ከተማኦም ኮይኖም ብክልሰ ሓሳብን ግብርን ዝተሰነየ ሞያዊ ትምህርቲ ይቐስሙ ከም ዘለዉ ኣብሪሆም። ጽቡቕ ተማሂርና፣ ቁሩብ ግን ናይ ግዜ ምድንጓይ ነይርዎ። ግዜ ደንጉዩና፣ ዳርጋ ናብ ዓመት ኮይኑ፣ ኣብ ዓመት ሰለስተ ግዜ እንተዝኸውን ጽቡቕ ምቐጸለልና ንብል። ካብዚ ኬድካ ነስመራ ይኹን ንዓዲ ቀይሕ ዝነበረ ቅድሚ ሕጂ ብቆጠባ ይኹን ብዝኾነ ነገር ከቢድ ነገር እዩ ነይሩ። ናብዚ ብምምጻእና ኣዚና ተሓጒስና። ሳልሳይ ደረጃ መምርሒ ፍቓድ ንኸውጽኡ ንዓዲ ቀይሕ እዮም ዝኸዱ ነይሮም። ሎሚ ግን ኣብ ዓዲ ቀይሕ ደይኮነ ኣብ ውሽጢ ሰንዓፈ ይካየድ ምስ ምህላዉ ናይ ግዜ ቆጠባ ኣለዎም። ናይ ገንዘብ ወጻኢታት ይቕነስ ኣሎ። እቲ ንትራንስፖርት ዝኸፍልዎ ዝነበሩ፣ መምጽእን መኸየድን ዝኸፍልዎ ዝነበሩ ኣጠራቒሞም ናይ ሓደ ቲኬት ይዓጽወሎም ኣሎ። ስለዚ ዝተፋኾሰ ኮይኑ ይስምዓኒ። እዛ ናይ ካልኣይን ሳልሳይን ደረጃታት ትምህርቲ ምምራሕ መኪና ትህብ ዘላ ትካል፣ ነቲ ብዘይ መምርሒ ፍቓድ ዝረአ ዝነበረ ምምራሕ መካይን ብምግታእ፣ ሓደጋታት ትራፊክ ኣብ ምንካይ እውን ተራ ከም ዘለዋ ዝሓበሩ ወሃብቲ ርእይቶ፣ ካብ ሳልሳይ ንላዕሊ ዘሎ ደረጃታት መምርሒ ፍቓድ እውን ኣብ ከተማኦም ዝወሃበሉ ዕድል ክመቻቻእ ተላብዮም። ብዝያዳ ካብቲ ዘላቶ ክተስፋሕፍሕ፣ ናብ ራብዓይ እውን ሰብ ናብ ደቀምሓረ፣ ነስመራ፣ ንዓዲ ቀይሕ ከይከደ ከሎ ኣብ ገዝኡ ልክዕ ከምዚ ናይ ቀዳማይ፣ ናይ ካልኣይን ናይ ሳልሳይን ደረጃ ኣምጺኣቶ ዘላ፣ ከምኡ ገይራ ክተማዕብሎ ነቲ ሕብረተሰብ ኣዝዩ ሓጋዚ ስለ ዝኾነ። ምድንጓይ ፈተና ካብ ቀንዲ ብድሆታቶም ምዃኑ ዝሓበሩ ሰልጠንቲ፣ ነዚ ንምፍታሕ ፈተንቲ ኣብቲ ዞባ ብቐዋምነት ዝሰርሕሉ መንገዲ ክናደ ወይ ድማ እቲ ናይ ፈተና ግዜ ኣብ ዓመት ክልተ ግዜን ልዕሊኡን ክኸውን ተማሕጺኖም። ትምህርቲ ጽቡቕ እዩ ብጣዕሚ፣ ግን እንታይ ኣሎ እቲ ግዜ ነዊሕ እዩ፣ ኣብ ዓመት ክልተ ግዜ እዩ ዝበሃል። እዚ ክልተ ግዜ እውን እኽሎ ኣይኮነን ማለት እዩ። ስለዚ ንዝቕጽል እዚ ተሓሲብሉ ካብኡ ንላዕሊ ዝኾነሉ መገዲ ክፍጠር እቲ ኣነ ከም ለበዋ ዘሕልፋ ማለት እዩ። ወናኒ ትካል ምምራሕ መኪና ፌሩዝ ኣቶ ሃይለ ገብረሂወት ብወገኑ፣ ምንዋሕ ፈተናታት ኣብ ዞባታት ጸገማት ስለ ዘለዎ፣ በዓል መዚ መጓዓዝያ ምድሪ ብዞባ ደረጃ ፈተንቲ ምስ ዝምድብ፣ እቲ ጸገም መሰረታዊ ፍታሕ ክረክብ ከም ዝኽእል ገሊጹ። ተምሃሮ ብተፈላለየ ግዜ ዘማርርዎ ዘለዉ፣ እቲ ናይ ምንዋሕ ትምህርቲ ብጣዕሚ ኣጸጋሚ ኮይኑ ስለ ዘሎ፣ ዘይውጽኢታዊ ክኸውን ስለ ዝኽእል፣ እንተተኻኢሉ ሚኒስትሪ መጓዓዝያ ነዚ ሽግር እዚ ኣለልዩ ብዞባ ደረጃ ፈተንቲ እንተዘዳልወልና እቲ ዝበለጸ ጉዳይ ነይሩ ማለት እዩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ዜና ወጻኢ። ትግባረ ኒውክሌሳዊ ስምምዕ ኣብ ልዕሊ ሃገሩ ጸኒዑ ዘሎ እገዳ ኣሜሪካ ምስ ተላዕለ ጥራይ ከም ዝወሓስ ፕረዚደንት ኢራን ኢብራሂም ራኢሲ ሓቢሩ። ፕረዚደንት ራኢሲ ትማሊ 15 መስከረም ኣብ ዝሃቦ መግለጺ፣ ብዛዕባ እቲ ስምምዕ ክካየድ ዝጸንሐ ዲፕሎማስያዊ ጻዕሪ እወታዊ ውጽኢት እኳ እንተነበሮ፣ ኣብ ልዕሊ ሃገሩ ጸኒዑ ዘሎ እገዳ ከይተላዕለ ምሉእ ከም ዘይከውን ኣረዲኡ። ብመንጎኝነት ኤውሮጳዊ ሕብረት ክካየድ ዝጸንሐ ዲፕሎማስያዊ ጻዕርታት ኣብ መንጎ ኣሜሪካን ኢራንን ንዝጸንሐ ፍልልያት ንምጽባብ ዝሓሸ ኣጋጣሚ ምዃኑ እዩ ክግለጽ ጸኒሑ። ይኹን እምበር፣ ኣብቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ዝፈረማ ሃገራት ኤውሮጳ፣ ኣብ ኒውክሌሳዊ ንጥፈታት ኢራን ምጥርጣር ከም ዘለወን ዝሃብኦ መግለጺ፣ ነቲ ገስጋስ ንድሕሪት ከይጎቶ ስግኣት ኣሎ። ብዘይካዚ፣ ኣሜሪካ ኣብ ዝሓለፈ ቀረባ መዓልታት ኣብ ልዕሊ ትካላት ኢራን ዘጽደቐቶ ሓድሽ እገዳ፣ ነቲ ዲፕሎማስያዊ ጻዕሪ ብኣሉታ ክጸልዎ ከም ዝኽእል ይእመት። መንግስቲ ኣሜሪካ ኣብ ልዕሊ ዝተወሰኑ ትካላትን ሰብ መዝን ሩስያ ሓድሽ እገዳ ከም ዝወሰነ ትማሊ 15 መስከረም ኣፍሊጡ። መሰረት ሓበሬታ ቤት ጽሕፈት ግምጃ ኣሜሪካ፣ 23 ውልቀ ሰባትን ሰብ መዝን 31 ትካላትን ሩስያ ተኣጊዶም ኣለዉ። እዚ ሓድሽ እገዳ ሕሳባት ዘደስክልን ምስ ኣሜሪካውያን ትካላትን ውልቀ ሰባትን ዝኾነ ንጥፈታት ከይህሉ ዝዓግትን ምዃኑ እዩ ዝሕበር ዘሎ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ኲናት ዩክሬን ኣመሳሚሳ ኣብ ልዕሊ ሩስያ እገዳ ክተጽንዕ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ሩስያ እውን ተመሳሳሊ መልሰ ግብሪ ክትህበሉ ምጽንሓ የረድኡ። እቲ ናይ እገዳ ስጉምቲ ኣብ መንጎ ክልቲኤን ሃገራት ዘሎ ምትፍናን ካብ ምኽራር ሓሊፉ ዘምጽኦ ፋይዳ ከም ዘየለ፣ እኳ ደኣ ንሳዕቤናት ኲናት ዩክሬን መሊሱ ከም ዘጋድዶ ናይ ቀረባ ተዓዘብቲ ይጠቕሱ። በይናኣዊ እገዳታት ቀንዲ መተግበሪ ቁጠባውን ፖለቲካውን ዕላማታት ሃገራት ምዕራብ ኮይኑ ከም ዘሎ ክኢላታት ይሕብሩ። ኣብ ሱዳን ብሰንኪ ሓደጋታት ዕልቕልቕ ዝወረደ ሰብኣውን ንዋታውን ክሳራታት ምስ ናይ ዝሓለፈ ወርሒ ክነጻጸር እንከሎ ብኣስታት ዕጽፊ ከም ዝወሰኸ ተገሊጹ። መሰረት ጸብጻባት፣ በቲ ተፈጥሮኣዊ ሓደጋ ኣስታት 140 ሰባት ክሞቱ እንከለዉ፣ ልዕሊ 17,000 ኣባይቲ ከም ዝዓነወ ተፈሊጡ ኣሎ። በቲ ሓደጋ ኣብ ትሕቲ ቅርጺ መጓዓዝያን ኤሌክትሪሲቲን እውን ከቢድ ዕንወት ከም ዝወረደ ሰብ መዚ ሱዳን ሓቢሮም። ምብራቓውን ምዕራባውን ክፋል ሱዳን ሕልፊ ካልእ ከባቢታት ተሃሲኹም ዘሎ ዝሕብሩ ጸብጻባት ዛጊት ኣስታት 300,000 ሰባት ብኣሉታ ተጸልዮም ከም ዘለዉ ኣረዲኦም። ኣብ ሱዳን ኣብ 2020 ምስ ዝተኸስተ ተመሳሳሊ ሓደጋታት ልዕሊ 100 ሰባት ከም ዝሞቱን ኣስታት 100,000 ኣባይቲ ካብ ስራሕ ወጻኢ ከም ዝኾነን ይዝከር። ሩስያን ቻይናን ኩሉ መዳያዊ ዝምድነአን ንምድንፋዕ ዘካይድኦ ጻዕሪ ከሐይልኦ ተሰማሚዐን። እቲ ስምምዕ መራሕቲ ክልቲአን ሃገራት ጎኒ ጎኒ እቲ ብ15ን 16 መስከረም ኣብ ኡዝቤኪስታን ኣብ ዝተቓንዐ ዋዕላ ሃገራት ውድብ ሻንጋይ ኣብ ዘካየድኦ ርክብ እዩ ተበጺሑ። ፕረዚደንት ሺ ጂንፒንግን ፕረዚደንት ቭላድሚር ፑቲንን ኣብቲ ርክብ ኣብ ወታደራዊ፣ ጸጥታዊ፣ ንግዳዊ፣ ሕርሻውን ካልእን ጽላታት ብሓባር ክሰርሑ ተረዳዲኦም። ብዘይካዚ ክልቲኦም መራሕቲ ሃገራቶም ኣንጻር ዕብለላ ሃገራት ምዕራብ ብሓባር ክሰርሓ ኣብቲ ርክብ ተሰማሚዖም። ፕረዚደንት ሺ ጂንፒንግን ፕረዚደንት ቭላድሚር ፑቲንን ኣብ ጉዳይ ኲናት ዩክሬንን ቅልውላው ደሴት ታይዋንን እውን ከም እተመያየጡ ተገሊጹ። ኩሉ መዳያዊ ዝምድና ሩስያን ቻይናን እናደንፈዐ ይመጽእ ከም ዘሎ ጸብጻባት የረድኡ። ኣርሜንያን ኣዘርባጃንን ኣብ መንጎአን ዝተወልዐ ሓድሽ ግጭት ብዘተ ንምፍታሕ ትማሊ 15 መስከረም ተኹሲ ናይ ምቁራጽ ስምምዕ ኣካይደን። እቲ ስምምዕ ክሳብ ሎሚ 16 መስከረም ጸኒዑ ከም ዘሎ ዝሕብሩ ናይ ቀረባ ተዓዘብቲ፣ ኣብ ዶባተን ዝጸንሐ ወታደራዊ ወጥሪ ብኸፊል ሃዲኡ ከም ዘሎ ኣረዲኦም። ኣርሜንያን ኣዘርባጃንን ዝወስድኦ ተኹሲ ናይ ምቁራጽ ስጉምቲ ንጸጥታ ናይቲ ከባቢ ከይተረፈ እወታዊ ምዃኑ ዝገለጸ ውድብ ሕቡራት ሃገራት፣ ዳግማይ ተጻብኦታት ካብ ምክያድ ክሕየባ ጸዊዑ። በዚ ናይ ክልተ መዓልታት ሓድሽ ግጭት ካብ ክልቲኤን ሃገራት ልዕሊ 170 ሰባት ከም እተቐትሉ እዮም ጸብጻባት ዘረድኡ። እዚ ሓድሽ ግጭት ድሕሪ 2020 ኣብ መንጎአን ካብ ዝተኻየደ ተመሳሳሊ ተርእዮ እቲ ዝዓበየ ሰብኣዊ ክሳራታት ዘውረደ ኮይኑ ኣሎ። ኣብ 2020 ብኣከራኻሪ ዞባ ናጋርኖ ካራባኽ ኣብ መንጎ ሰራዊት ኣርሜንያን ኣዘርባጃንን ምስ ተወልዐ ንሽዱሽተ ሳምንታት ዝቐጸለ ግጭት ህይወት ልዕሊ 6,500 ሰባት ከም ዝጠፍአ ኣይርሳዕን። ሓያሎ ሃገራት ምስ ናህሪ ዋጋታት ንምምዕርራይ ዝገብርኦ ዘለዋ ወሰኽ ወለድ ንቁጠባዊ ቅልውላው ዘቃልዕ ምዃኑ ዓለማዊ ባንክ ኣጠንቂቑ። እቲ ስጉምቲ ግዝያዊ ፍታሕ ዘምጽእ እኳ እንተመሰለ፣ ኣብ ዝተናውሐ ግዜ ቁጠባዊ ዝሕታለ ከስዕብ ዘሎ ተኽእሎ ልዑል ምዃኑ እዩ እቲ ባንክ ኣሚቱ ዘሎ። ኣሜሪካን ዓበይቲ ሃገራት ኤውሮጳን ምስ ናህሪ ዋጋታት መሰረታዊ ጠለባት ህይወት ንምውሃድ ብዝብል ዕላማ ተደጋጋሚ ወሰኽ ወለድ ክገብራ ምጽንሐን፣ እንተኾነ ግና እቲ ስጉምቲ ነቲ ጸገም ክፈትሕ ከም ዘይተራእየ ክኢላታት ናይቲ ዓውዲ ይጠቕሱ። ኣሜሪካ ኣብዚ ዓመት ጥራይ ኣርባዕተ ግዜ ወሰኽ ወለድ ከም ዝገበረት ዝሕብሩ ጸብጻባት፣ እቲ ወሰኽ ኣብ ምርግጋእ ዕዳጋታት ዝጥቀስ ኣበርክቶ ከም ዘይገበረ የረድኡ። ብሰንኪ ክሊማዊ ምምዝባል፣ ለበዳ ኮሮና ቫይረስን ጸጥታዊ ዘይምርግጋእን ብደረጃ ዓለም እናኸረረ ዝመጽእ ዘሎ ቁጠባዊ ቅልውላው፣ ንመጠን ዕቤት ቁጠባ ዓለም እናጉደሎ ይመጽእ ከም ዘሎ ይጥቀስ። ዕቤት ቁጠባ ዓለም ድሕሪ 1970ታት ናብ ዝተሓተ ደረጃ ክወርድ ከም ዝኽእል ዓለማዊ ባንክ ከጠንቅቕ ጸኒሑ ኣሎ። ሎሚ 16 መስከረም ኣብ ማእከላይ ሸነኽ ኢጣልያ ዝወቅዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ሓደጋ ብውሕዱ 10 ሰባት ከም ዝሞቱ ዝሓበሩ ሰብ መዚ ምድሓን ህይወት ኢጣልያ፣ ሓያሎ ካልኦት ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብሰንኪ እቲ ዕልቕልቕ ኣብ ትሕተ ቅርጺ ከቢድ ዕንወት ከም ዝወረዶ እውን እቶም ሰብ መዚ ወሲኾም ሓቢሮም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ኢጣልያ፣ ክሳራታት ከይዛይድ ስግኣቶም ገሊጾም። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ማእከል ጥዕና ሻምብቆ ዝተዋደደ ጸሓያዊ ጸዓት ኣብ ብቕዓት ዝወሃብ ኣገልግሎት ዓቢ ኣስተዋጽኦ ይገብር ኣሎ። ኣብ ንኡስ ዞባ ደቡብ ደንከል ህዝብን ምምሕዳርን ከባቢ ዋደ ንዕቤት ኣገልግሎት ትምህርቲ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ሰንዓፈ ዝወሃብ ትምህርቲ ምምራሕ መኪና ካብ ብዙሕ ወጻኢታት ከም ዘድሓኖም ነበርቲ ገሊጾም። ትግባረ ኑክሌሳዊ ስምምዕ ኣብ ልዕሊ ኢራን ጸኒዑ ዘሎ እገዳ ምስ ተላዕለ ጥራይ ከም ዝወሓስ ፕረዚደንት ኢብራሂም ራኢሲ ሓቢሩ። ኣሜሪካ ኣብ ልዕሊ ዝተወሰኑ ትካላትን ሰብ መዝን ሩስያ ሓድሽ እገዳ ከም ዝወሰነት ኣፍሊጣ። ኣብ ሱዳን ብሓደጋታት ዕልቕልቕ ኣስታት 140 ሰባት ከም ዝሞቱ ተገሊጹ። እምበኣርከ ዝኸበርኩም ዜናታት ኣብዚ ዛዚመ ኣለኹ። ስለምክትታልኩም ነመስግን። ብሩኽ ምሸት።